ደገፍ ኣገልግሎት ውግእ ሓደ ካብ ስርሒታት ወተሃደራዊ ሳይንስ እዩ። እቲ ንሕና ደገፍ ኣገልግሎት ውግእ ንብሎ ኣጽዋር፣ ስንቂ፣ መጓዓዝያ፣ ካልኦት ክፍልታት እንተልየን እውን ኣካል ናይዚ ደገፍ ኣገልግሎት ውግእ እየን ማለት እዩ። ሓይሊ ባሕሪ ንስርሒት ፈንቅል ምድላው ክገብር ከሎ ሞደፊካረ ጌርና እና ውግእ ስለ ዝገጠምና ኣብኡ ዝወሰደልና ግዜ፣ ሃልኪ፣ ጸዓት ከቢድ እዩ። ናይ ዝኾነት መርከብ ኣየናይ ኣጽዋር እዩ ንዓና ከድምዓልና ዝኽእል? ኣየናይ ኣጽዋር እዩ ነታ መርከብ ክበስዓ ዝኽእል? እንታይ ኢና ኣጽዋር ሒዝና ኸ ክንኣቱ ንኽእል ኢልና ዝተሃነጽናሉ ብንኣሽቱና ኣብኡ እዩ። ህዝባዊ ግንባር እቲ ንዓመት መመላእታ ኣብ ግንባር ባጽዕ ኣብ ልዕሊ ዓሪዱ ዝነበረ ሰራዊት ኢትዮጵያ ዘካየዶ መጽናዕቲ ኣጻፊፉ ምስ ወደአ፣ ኣብ ስርሒት ፈንቅል ክሳተፉ ዝተመዘዙ ኣሃዱታት ህዝባዊ ግንባር ከካብ ዝነበርዎ ናብ ከባቢ ሽዕብ ተኣኻኺቦም። ብዕለት 7 ወርሒ 2 1990 ድማ ኣብ ናይ መወዳእታ መበገሲ ቦትኦም በጺሖም ኣብ ኣርባዕተ ቦታታት ተዓሺጎም ውዒሎም። ክፍለ ሰራዊት 85 ምስ በርጌድ 10 ናይ ክፍለ ሰራዊት 70 ኣብ ሩባ ቅንጻል፣ ክፍለ ሰራዊት 61 በርጌድ 13 ምስ ሓደ ቦጦሎኒ ናይ ክፍለ ሰራዊት 85 ኣብ ዒላ ዒሮ፣ ክፍለ ሰራዊት 61 በርጌድ 81 ኣብ ቀረዋርሕ፣ ክፍለ ሰራዊት 70 በርጌዳት 20ን 71 ኣብ ማይ ኣዋልድ ወይ ድማ ዘይነብ ዛራ፣ በርጌድ 49 ናይ ክፍለ ሰራዊት 96 ኣብ ላባ ውዒሎም። ብርጌድ 49 ኣማሲኡ ናብ ሩባ ቅንጻል ቀሪቡ። ብርጌድ 49 ከም ሪዘርቫ ናይቲ ግንባር ኮይኑ መደብ ይወሃቦ። ዕለት 5 ወርሒ 2 ካብ ሮራ መሳዕ ተበጊስና። ጉዕዞ ብእግሪ እዩ ነይሩ። ብእግሪ ቆሪጽና ኢና ንሽዕብ ኣቲና። ማይ ኦሌ፣ ቅንጻል ገለ ዝብሉ ከባቢ ኣብኡ ቀኒና። መጀመርያ ብርጌድ 49 ቅድሚ ምብጋሱ ኣቐዲምና ሓንቲ ጋንታ ንቀርወርሕ ኢና ከይድና። ቀርወርሕ ኣብ ዝኣተናሉ ስለያ ክፍለ ሰራዊት 85 ነቲ ቦታ ጽቡቕ ገይሮም ፈሊጦሞ ዝጸንሑ፣ ንዓና ኸኣ ብመጠኑ ክሳብቲ ኣሃዱ ዝመጽእ ምስ ገለ ቦታ ኣላልዮምና። እቲ ክንገብሮ ዝኽእል ናይ ስለያ ስራሕ ኸኣ ስጋዕ እቲ ኣሃዱ ዝመጽእ ሰሪሕና ማለት እዩ። ኣብ ወፍሪ ፈንቅል ኣቐዲምና ኢና ንሕና ስለያ ክፍለ ሰራዊት ኣብ ወርሒ 1 መጀመርታ ቅድሚ ተን ኣሃዱታት ኢና ወፊርና፣ ቅድሚ ወርሕን ገለን። ናይ ኣጋጣሚ ነገር፣ እቲ ዞባ 85 ሒዞሞ ስለ ዝጸንሑ ወይ ክሰርሕሉ ስለ ዝጸንሑ፣ ንሕና እውን ንኣሃዱታትና ንምምራሕ ኣቐዲምና ኢና ከይድና፣ ቦታታት ክንርእን ክንላለን ጸኒሕና። ክፍለ ሰራዊት 96 ን49 ብርጌድ እዩ ኣሳቲፉ ምስ ኣጋር ከቢድ ብረት። ሪዘርቫ ስለ ዝተባህለ ንሕና ከኣ ምስቲ ብርጌድ ሪዘርቫ ኮይንና ካብ መጀመርታ ስጋዕ መወዳእታ ቀጺልና ማለት እዩ። ማእከላይ ሕክምናን ካልኦት ሎጂስቲካዊ ቀረባትን ኣብ ላባ ኮይኑ፣ ኣሃዱታት መጥባሕቲ ግን ኣብ ቅንጻልን ቃርዋርሕ ተዋዲዱ ነይሩ። ጠቕላሊ ስታፍ መጺኡ፣ ስብሓት ኤፍሬም ማለት እዩ፣ ምድላዋት ክንገብር ከም ዘለና፣ ክልተ መጥባሕቲ ኣሃዱ ጎላጉል ዝወርዳ፣ ሓንቲ ከኣኒ ከምቲ ሕጃ፣ እዚአን ከኣ ስጋብ ዕለት 6 ተዳልየን ኣፍዓበት ከም ዝበጽሓ ተረዳዲእና። ካልኣይ ጸኒሕና እውን ኣብ ኣፍዓበት ካልኣይ ተቐባሊ ኣሃዱ ናይ ግንባር ልክዕ ከምቲ ናይ ናቕፋ ከነቐምጥ ከም ዘለና እዚ ተረዳዲእና። ሽዑ ዕለት 6 ኣነ ነዘን ሰለስተ መጥባሕቲ ኣሃዱ ኣብኡ ከም ዝርከባ ገይረ ማለት እዩ። ካልእ እተን ክፍለ ሰራዊት ነናተን መጥባሕቲ ኣሃዱ ኣቐዲሙ ተመዲብለን ስለ ዝነበረ፣ እሳተን ነናተን ሒዘን ክወርዳ፣ እዘን ክልተ ተደረብቲ፣ ሓንቲ ከኣኒ ትሕጃ ብዝኾነ ኩነታት ተባሂሉ ብኸምዚ ተዳሊና ማለት እዩ። ዕለት 6። ዶክተር ተኸስተ ፍቃዱ ንዓይን ንዶክተር ሃብተ ሃይለመለኮትን ሒዝኩማ ንማእሎ ክትከዱ ኢኹም ተባሂልና ተበጊስና ማለት እዩ። እዚ ዶክተር ሃብተ ጠርናፊ ናይታ መጥባሕቲ ኣሃዱ እዩ ነይሩ፣ ኣነ ከዓ ከም ተሓጋጋዚ ነይረ። ስለዚ ካብ ድሮ ምጅማር ናይ መጥቃዕቲ ባጽዕ ኣትሒዝና ኣብ ማይ ኦለ ነይርና። ሕጂ እቲ ስራሕ ኣብ ማይ ኦለ ዝነበረ ካብ መጀመርያ ከቢድ እዩ ነይሩ። ዝያዳ ዝኸበደ ዝገበሮ ከዓ ክልተ መጥባሕቲ ኣሃዱታት ከም ተቐበልቲ ተባሂለን ተመዲበን እኳ ተነበራ፣ እታ ሓንቲ መጥባሕቲ ኣሃዱ ግን ጸላኢ ስለ ዝወቕዓ፣ እቶም ኣብኣ ዝነበሩ ክልቲኦም ሓካይም ከኣ ስለ ዝተወግኡ፣ እቲ ስራሕ ናይ ክልቲኡ እታ ኣብ ማይ ኦሎ ዝነበረት መጥባሕቲ ኣሃዱ ክትፍጽሞ ትግደድ ነይራ ማለት እዩ። ብቋምነት ኣፍዓበት ዝነበርና ሪፖርተራት፣ ሰኣልቲ ቪድዮን ሰኣልቲ ንቑጽ ስእልን ኣብኡ ዝነበርና ብኩላትና ኢና ተበጊስና ናብቲ ግንባር። እሱ ጥራሕ ዘይኮነ ግን ካብ ማእኸላይ ቦታ መጺኦም ተደሪቦምና ኢና ናብቲ ስርሒት ተበጊስና። ሕጂ ክንብገስ ከለና ዝከረኒ፣ ዕለት 6 ናይ ወርሒ 2 1990 ኣብቲ እዋንቲ ኢና ንብገስ ካብ ኣፍዓበት። ዕለት 7 ንጽባሒቱ ተኺልና ንብሴስ ንኣቱ ማለት እዩ። ሕጂ ድሮ ቅድሚ ምብጋስና ቦታታት ተመዲብልና ነይሩ እዩ። ንኣብነት ኣነ ብጸጋማይ ክፋል ናይቲ ግንባር ብጎላጉል ምስ ክፍለ ሰራዊት 70 ክኣቱ፣ ኣነ ጥራሕ ዘይኮነ ግን ኣነ፣ ተስፋልደት ኪዳነ ፎቶግራፈር፣ ተኸስተ ገረመድሂን ሪፖርተር፣ ከማል ዝብልዎ ሓደ ንእሽተይ ቆልዓ ኸዓ ኣቑሑት ዝሕግዘና ናብ እንዳ ክፍለ ሰራዊት 70 ንምደብ። ብዘይክኡ ድማ ዘርኣይ ሃይለ ብልክዕ ምስኡ መን ከም ዝነበረ ፎቶግራፈር እኳ ይዝክርኒ፣ ዘርኣይ ሃይለ ድማ ናብ ክፍለ ሰራዊት 70 ይምደብ ማለት እዩ። ሕጂ ኣብቲ መዳድባ ኣነ 70፣ 71፣ ብርጌድ 71፣ ክፍለ ሰራዊት 70፣ ብርጌድ 71፣ ዘርኣይ ክፍለ ሰራዊት 70፣ ብርጌድ 20 ኮይና ኢና ንኣቱ እታ ቀዳመይቲ መዓልቲ። እዚ ብጸጋም ሸነኽ ዝነበረ እዩ። ብወገን ማእኸል ምስ ክፍለ ሰራዊት 85 ኣማኑኤል ሓድጉ፣ ወዲ ረዲእ፣ I think ወዲ በርሄ፣ ካልእ ሪፖርተራት እውን ነይሮም ይኾኑ እዮም። እሱ ኸዓ ብማእኸል ተመዲቡ ማለት እዩ። ብየማን ሸነኽ ስዩም ፀሃየ ዝርከብዎም፣ ሰኣላይ ብልክዕ መን ከም ዝነበረ ይዝክርኒ፣ ሪፖርተራት ከዓ ብየማን። ሕጂ ብየማን ክብል ከለኹ ብሰሜናዊ ባሕሪ ምስ እንዳ 61 ዝኣቱ ኣሃዱ እዩ ተመዲቡ ነይሩ። ስለዚ ኣብ ኣሰላልፋና ዋላ እኳ እቲ ቁፅርና ብጣዕሚ ውሑድ እንተነበረ፣ ብዝተኻእለ መጠን ኣብ ዝኣተናዮ ቦታ ዝከኣል ሸፈነ ክንገብር እዩ ተመዲቡ ነይሩ። ብሓቂ ክትሪኦ ከለኻ እቲ ዝነበረና ቁፅሪ ናይ ሰብ፣ ዓቕሚ ሰብ ምስቲ ዝነበረ ስራሕ ብዝኾነ መለክዒ ዝመጣጠን ኣይኮነን፣ ብጣዕሚ ውሑድ እዩ። ብኡ መንፅር ድማ በዚ ተዛማዲ ክትሪኦ ከለኻ ዝኾነ ኣብ ዝኾነ ዝወፈርናዮ ብዝከኣለና ኢና ንሰርሕ። እዚ ማለት ግን ብሙሉእ እቲ ኣብቲ ግንባር ዘሎ ንጥፈት ተሳኢሉ ክበሃል ኣይከኣልን እዩ። ስለዚ ክፋል ናይቲ ስርሒት ኢና ክንምዝግብ ክኢልና። እሱ ከዓ ብምኽንያት ዝነበረና ዓቕሚ ሰብን ብዝነበረ ስፍሓት ናይቲ ቦታን ዝመጣጠን ስለ ዘይነበረ፣ ስለዚ ከምዚ ኢልና ኢና ንብገስ ኣብቲ ቀዳማይ መዓልቲ። መበገሲ ቦታና እቲ ናትና ብርጌድ 22 ክዛረብ ተኾይነ ኣብ ወለት ሽኮርን ኣብ ናይ ጉበት እዩ ነይሩ። ካብኡ ተበጊስና ተኺልና ንሽዕብ ኢና መፂና። ዕለት 7 ከዓ ብኣንፃር ውዒልና ተዓሺግና ማለት እዩ። ምስ ምምሳይ ናይ መሬት ኩሎም እቶም ዝምደቡና ኣባላት ናይ ስለያ ነፍሲ ወከፍ ብርጌድ ተዋሂቦምና ኣብ ደረጃ ናይቲ ክፍለ ሰራዊት ማለት እዩ። ን18 ናቶም፣ ን82 ናቶም ወሲዶም፣ ን22 እውን እቶም ምሳና ዝኸዱ ነቲ ቦታ ዝመርሑና ሒዞምና ከም ዝኸዱ እዮም ኮይኖም። ግዜ ናይ ስርሒት ፈንቅል ምስ ኣኸለ ካብ ግንባር ሓልሓል ንምብራቓዊ ጎላጉል ኢና ተበጊስና ማለት እዩ። ካብ ሓልሓል ተበጊስና ናይ ሰለስተ መዓልቲ ጉዕዞ፣ ድሕሪ ናይ ሰለስተ መዓልቲ ጉዕዞ ማይ ላባ ኣቲና ማለት እዩ። ካብ ዕለት 6 ዘውግሕ ለይቲ ማይ ላባ ኣቲና። ብዝኾነ ላባ ምስ ኣተና ግን ኩሉ ዘድልየና ንኹናት ዘድልዩና ዕጥቅና ገለ ኩሉ ምድላዋት ክንገብር ውዒልና ማለት እዩ። ዕለት 6 ናይ ምሸት ኣከባቢ ሰዓት 5 ኣቢሉ ኣብ ቢሴስ ኣኼባ ካብ ማእከልነት ቦጦሎኒን ማዕሪኦም ስታፋትን ኣኼባ ተገይሩ። ኣብቲ ኣኼባ እተገብረሉ ቦታ ከዓ ቅዲ ሑፃ ነይሩ ማለት እዩ። ኣንፈት መጥቃዕትና ንሕና ብፍላይ የማናይ ሸነኽ ክንሕዝ ስለ ዝነበረና፣ የማን እዩ ዝበሃል ሽዑ፣ ካብ ድዒ ላዕሮ ንጉዞ ንፍልፍል፣ ካብኡ ኣትሒዝካ ብግርግር ንመትከል ኣቤት ጌርካ እቲ ጽርግያ ኣስመራ ባጽዕ ምቑራጽ እዩ። ስለዚ ጸጋምና ዝተሰለፈ ክፍለ ሰራዊት 85 ነይሩ። እቲ ንውሽጢ ዝኣቱ ከዓ ክፍለ ሰራዊት 70 ምስ ሓደ ብርጌድ ናይ 96 ተደምሮ እቲ መካናይዝድ ኣሃድታትን ካልእ ናይ ደገፍ ኣሃድታትን እዚ ምዃኑ ተፈሊጡ 13:61 ንዓና ዝተዋሃብና ቦታ 81 ሒዛቶ ዝነበረት ንየማን ኮይኑ፣ ሓደ ቦጦሎኒ ናይ 85 ምሳና ነይሩ። እግሪ እግሪ ናይ ሰሜናዊ ባሕሪ እንዳቐፍቀፍና፣ እንዳቐፍቀፍና ንላዕሊ ክንከይድ ዝብል እዩ ነይሩ። ብኡ መሰረት ከኣ፣ እቲ ዕለት 7 ኣቐዲምና፣ ቅድሚ ዕለት 7 እቶም ሓለፍቲ እቲ ዝጥቃዕ ቦታ፣ ናይ ስርሒት ቦታታት ክንርኢ ከም ዘለና ተገይሩ፣ ኩሉ ዝኣክል መጽናዕቲ ወይ ከኣ ኮለላ ጌርና፣ ውሽጢ ክልተ መዓልቲ ክሳብ ብድሕሪ ጸላኢ ተጠዊኻ፣ ተሓቢእኻ፣ ርእይ ውዒልካ ምምላስ ዘጠቓልል እዩ ነይሩ። ኣብ መወዳእትኡ፣ እቲ ናይ 0 ሰዓት እናተቓረበ ስለ ዝኸደ፣ ዕለት 7 ወርሒ 2 90፣ እተን ኣሃዱታት መጺኤን ኣርኪበናና። ዕለት 6 ናብ 7 ዘወግሕ ከኣ ኣብ ዒላ ዒሮ ተሓቢእና ውዒልና ማለት እዩ። እቲ እንዳ 70 ኣብ ሃረግ ኢና ጸኒሕና። ድሮ ናይ ኣሶሳ ስርሒት ተወዲኡ፣ ብጽሑፍ ተዛዚሙስ፣ እታ ክፍለ ሰራዊት ኣብ ምምላስ ኣላ ማለት እዩ። ሕጂ ዳርዮ፣ እዚ ክፍለ ሰራዊት መጺኡ፣ ኩሉ እቲ ናይ ዝሓለፈ ገምጋማት ጌርና ማለት እዩ። ገምጋማት ጌርና፣ ገምጋማት ጌርና ጥራይ ዘይኮነስ፣ ቅድሚ ምብጋስና እውን ንኹሉ እቲ ዝምልከቶ ሓላፊታት መግለጺ ገይሩ እዩ ጀነራል ፊሊጶስ፣ ፊሊጶስ ናይ ሽዑ ማለት እዩ። ሕጂ ካብ ሃገረ ግኒ ተበጊስና፣ በዚ ናይ ዕጨት ደብራይ፣ ብሩባ ናይ ሚናኻት ጌርና ኢና ንወርድ ንኣሱስ። ኣብኡ መበገሲ ናይቲ ኣሃዱታት ዝሕበኣሉ ማለት እዩ። ሕጂ እቲ ኣሰላልፋ ናይተን ኣሃዱታት ኣቐዲሙ ጀነራል ስብሓት ወዲ ኤፍሬም እውን ብቕዲ ሑጻ ዝተዳለወ መጽናዕቲ ኣብኡ ተገይሩ ነይሩ፣ በተን ኣብኡ ዘለዋ ስለያታት ናይ 85። ሓፈሻዊ ውጥን መጥቃዕቲ ስርሒት ፈንቅል ክፍለ ሰራዊት 85 ብመንጎ መከላኸሊ መስመር ጸላኢ ብሩባ ኣብሐን ሰሊኹ ብምሕላፍ ንፍግረትን ዓዲ ዕለን ደምሲሱ ጽርግያ ኣስመራ ባጽዕ ኣብ ጋሕቴላይ ተቖጻጺሩ ኣንፈቱ ንደንጎሎ ክገብር ከሎ፣ ክፍለ ሰራዊት 61 ብየማን፣ ክፍለ ሰራዊት 85 ማዕረ ማዕሪኡ ካብ ሸባሕ ክሳብ ምብራቕ ፍሸዩ ዓሪዱ ዝነበረ ጸላኢ እናደምሰሰ፣ ብዓዲ ሹማ ገይሩ ንጊንዳዕ ከምርሕን ክሳብ ሰሜናዊ ባሕሪ ተዘርጊሑ ንረዳት ናይ ጸላኢ ክከላኸል። ክፍለ ሰራዊት 70 ብሓደ በርጌድ ንከንቲባይ ሃሪሙ፣ ማዕረ ማዕረ ክፍለ ሰራዊት 85 ንድግድግታን ማያጣልን ቆሪጹ ንባጽዕ ክግስግስ ከሎ፣ እቲ ካልኣይ ክፋሉ ብመካናይዝድ ተሰንዩ ንብራኸ 120 ኣጥቂዑ ምስቲ ብሰኸር ዝመጸ ብሓባር ንባጽዕ ክግስግሱ። ከምቲ ሕጃ ተሰሊፉ ዝኣተወ ብርጌድ 49 ናይ ክፍለ ሰራዊት 96 ድማ ኣብ ካልኣይ መዓልቲ ወጋሕታ ንድግድግታ ክድምስስ። መካናይዝድ ክፍለ ሰራዊት 74 ብሰለስተ በርጌዳት ዝተሳተፈ ኮይኑ፣ ክልተ በርጌድ ን120 ኣጥቂዑ ንባጽዕ ክግስግስ፣ እቲ ሓደ ድማ ብቅንጻልን ኣፍ ገርገርን ገይሩ ዓዲ ዕለ ኣትዩ ንጽርግያ ቀጺሉ። ጅግና ህዝባዊ ሰራዊት 8 ለካቲት 1990 ልክዕ ሰዓት 1 ለይቲ መጥቃዕቲ ጀሚሩ። ብሸነኽ የማን ዝኣተወ ኣሃዱታት ናይ ክፍለ ሰራዊት 61 እዩ። ኣብቲ መጀመርያ ክልተ ብርጌዳት ነይርዎ፣ ክልተ ኣጋር ከቢድ ብረት ከኣ ነይርዎ። ሸትኡ ግን ካብ ማይ ውዑይ ንየማን ስጋብ እዚ ገማግም ናይ ፍሻይ መራራ እዩ። እዚ ናይ ካብ ሸባሕ ንጸጋም ስጋብ ከንቲባይ ዘሎ ዞባ ኸኣ ናይ ክፍለ ሰራዊት 85፣ እዚ ብምሉእ እቲ ብርጌዳት ናይ 85 ዝነበሮ ምስ ሓደ ቦጦሎኒ ኣጋር ከቢድ ብረት ማለት እዩ። ካብ ከንቲባይ ስጋብ እምበረሚ ምዕራብ ከንቲባይ፣ ምብራቕ ከንቲባይ ማለት እዩ። ስጋብ እምበረሚ ከኣኒ ናይ ክፍለ ሰራዊት 70። 0 ሰዓት መዓስ እዩ ይኮን ተባሂሉ? ወርሒ 2 መጀመርያ ኢና ኢልና። ምክንያቱ ሓጋዚ ሽዑ ባሕሪ ክረምቲ ስለ ዝኾነ፣ ግመ ስለ ዘሎ፣ ወርሒ 2 ቁሩብ ከማን ደንጒና ኢና እቲ ምድላዋት ክሳብ ኣቢልና፣ ከነቐድማ እውን መደብ ነይሩና፣ ግን ወርሒ 2 ተባሂላ፣ እታ ወርሒ 2 ዕለት 8 ተወሲና ማለት እዩ። እታ 0 ሰዓት መጥቃዕቲ፣ ናይ መጥቃዕቲ መዓልቲ። ሕጂ እንታይ እዩ? ግመ ስለ ዘሎ፣ ነፈርቲ ኣይረኣኻን፣ ሓገዝ የብሉን ጸላኢ። መዳፍዕ እውን፣ ብዙሕ እቶም DFC፣ እቶም ኣብኣ ተኮስቲ ክርእይዎ ኣይክእሉን እዮም። ግመ ስለ ዘሎ፣ ብኡ እያ ተመሪጫ እታ ግዜ እውን ሽዑ። ኣብ መጥቃዕቲ ኣቲና፣ ዘድሊ ምድላዋት ተገይሩ። ኣብቲ ምድላዋት ንኸቢድ ብረት እዩ ከማን 90 ካብ ሚእቲ ናይ ምድላው ስኽፍታ ነይሩ እምበር፣ እቲ ካልእ ዕጥቅኻ ኣብ ገዛ ኣብ ባዕልኻ ትሕዞ፣ ካብ እምዳትካ ተምጽኦ ቀረባ እዩ። ካብ ርሑቕ ድመጽእ ነገር እንተ ነይረ ግን መካናይዝድ እዩ። ሰሎሙን ራሻይዳ፣ ወዲ ስኞራ፣ ኣነን ኢና ነይርና ኮሚተ ናይቲ ኣጽዋር። ኣነ ቦታ ቀትሪ የርእየሎም፣ ንሶም ከኣ ነፋሪት ትሃርመሉን ዘይትሃርመሉን ቅዲ መሬት ተጽንዑ፣ ኣብታ ዝተጸንዐት እዚኣ ትሓይሽ ድበልናያ መደምደምታ ከኣ ቡምባታትና ኣኪብና ኢና። ክንዲ ካብ ሳሕል ነምጽእ፣ ካብ ዒን ክንብገስ። ኣሃዱታት ኣብዚ እዋን እዚ ባህልታትን ምዝንጋዕን ይገብራ ነይረን፣ ታዕሊማተን ይገብራ ነይረን፣ ናይ መርዓን ዕርፍትን ይውዳእ ነይሩ። እዚ ነቲ ሰራዊት ኣብ ምብርባር ዓቢ እጃም ነይርዎ እዩ። እዚ ርባ ናይ ቅንጻል ንብሎ ዘለና ከኣ፣ ኩለን ኣሃዱታት ልዕሊ 4000 ዝኣክል ዓቕሚ ሰብ እዩ። ምኽንያቱ ንሕና ክፍለ ሰራዊት 85 ብምሉኡ ክልተ ቦጦሎኒ ማንዳ 70 ብርጌድ 10 ከቢድ ብረት ካልእ ክፍልታት ናይ ውድብ ሃንደሳ ስለያ፣ ንባዕሎም እንዳ ዜና ኩሉ ዓይነት ዓቕሚ ሰብ ዝሓዘ እዩ። ሕጂ ንዓና ኣበይ ነይሩ እቲ ከቢድ? ኣብ ምውዓል እዩ ማለት እዩ። ርባ ቅንጻልሲ ኣብ መዓንጣኻ ዘይበጽሕ ገረብ እዩ ዘለዎ። እዚ 4000 ሰብ ኣብዚ ይኽውዕል። ኩሉ ኣብ ሽባሕ ዘሎ፣ ንባዕሉ ኣብ ከንቲባይ ዘሎ፣ ኣብ ከንቲባይ ንኡስ ዘሎ፣ ኩሉ ናብዚ ይጥምት። በራጊድ መሪሕናየን ኣብ ቅንጻል መመውዓሊኤን ምስ ሃብናየን፣ ለይቲ ሸይነን፣ ክሸይን ዝግብኦ ሸይኑ፣ መግቢ ክብላዕ ዝግብኦ በሊዑ፣ ኩለን ኣብ መመሰኩዒኤን ኣትየን። ውዕሎ ውግእ ቀዳማይ መዓልቲ። ሰለስቲኡ ብርጌዳት ክፍለ ሰራዊት 85 ምስ ሓደ ብርጌድ 10 ናይ ክፍለ ሰራዊት 70 ዓራርቦ ሰዓት 19 ካብ ዝወዓሉሉ ሩባ ቅንጻል ተበጊሶም፣ ድሕሪ ሓጺር ጉዕዞ ንቀዳማይ መከላኸሊ መስመር ጸላኢ ብዘይ ተኹሲ ብሩባ ኣብሕን ሰሊኾም ብምሕላፍ ነናብ ዝተመደቡሉ ሸቶታት ገስጊሶም። ኣብቲ ኣተኣታትዋ ብዝከኣል መጠን ድምጽኻ ኣጥፊእካ ክሕለፍ ቀስ እንዳበልካ፣ ከምዛ ድሮፕ ናይ ኢንፊዥን ጥብጥብ ትብል፣ ከማ ሕልፍ፣ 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 ሕልፍ እንዳበልካ፣ ንዑ ምስ ሓለፍካ ግን ንዓዲ ዕለ ከም መጉያካ ክጉየይ ተወሲኑ። ኣብታ መሕለፊት ቦታ ግን ጸላኢ ክሰምዓና ኣይክእልን እዩ ዝብል መደምደምታ ኣይወሰድናን ንሕና። ግን ኩሉ ግዜ፣ ኣዛዚኻ ጥራይ ኣይኮነን ዘተባብዓካ። ሓደ መላግቦ ናይ ክልተ ብርጌድ ምዃኑ ኣረጋጊጽና። ነዚኤን ከኣኒ፣ ኣብ ክልተ ከናለ ንየማንን ጸጋምን ሃሪምና ክንሓልፍ ከም ንኽእል ኢና ንሕና ደምዲምና። ካልእ ብርሕቀት ነፍሲ ወከፍ ብርጌድ ኣብ ሽቶኣ ኣብ 8 ሰዓት ክትበጽሕ እንተኾይና በዚኣ ጥራይ ኢና ክንሓልፍ፣ በዛ ናይ ሸባ፣ በዛ መላግቦ ናይዘን ክልተ ብርጌድ። ርሕቀቱ ካብ 150 ሜትር ዝሓልፍ ኣይኮነን። ንስለያ ከማን ከቢድ ንኽትሓልፎ። ግን እንታይ እዩ ነይሩ እቲ ሓሳብ? ኣብዚ ሕጂ እቲ ብልሒ ናይ መናጃ፣ ንሕና ክንሓልፍ ኢና፣ ግን እንተ ሰሚዕናና፣ ንሕና ውዱእ ኢና ወሲድናዮ ተኹሲ። ግን ክንሕብር ከለና፣ እንተ ሰሚዕናና የማንን ጸጋምን ክንሃርመን ኢና። ነዚ ዝኾና ጋንታታት ኣዳሊና ኢና ተበጊስና። በራጊድ በቦትኡ ተዋሂቡ ብእዚ ሰለስቲኡ በርጌድ ክሓልፍ ከም ዘሎ፣ ቀዳማይ፣ ካልኣይ፣ ሳልሳይ፣ እቲ ቦታ ግን ኩሉ ቅልጣፈ ከም ዘድልዮ እዩ። እዚ መስርሕ እዚ ተበጊስና እንተሰምዓና እውን ትም ኢልና ጥራይ ክንቅጽል ከም ዘለና እምበር መልሲ ግብሪ ክንህቦ ከም ዘይብልና እቲ መምርሒ መጺኡና። ኩልና ምስ ሓለፍና እቲ ቦታ እምበረ ኮይኑ ብኣራግጽ ናይቲ ሕጻ ሰሚዕናና እውን ተኩሸናልና ኣርባዕተ ጥይት ሓሙሽተ ጥይት ትኾን። ኣነ ክልተ ነገር እየን ነይረን እተን እንታይ ኢኻ ትብሎ? እታ በርጌድ 18 ቅድሚት ሓሊፋ ንደቡብ ክትከይድ ሓዲራ ሰሜን ክትርኢ ኣለዋ። ምኽንያቱ ዘርኣይ ደረስ ኣብ ኣኽዋር ኣሎ። ኣብ መንጎ ዘርኣይ ደረስን ኣብ መንጎ እቲ ዓዲ ዕለ ዘሎ እዚ እንተ ደኣ ተሰማሚዑ ክንርገጽ ከም ንኽእል። እዚኣ ኸኣ ወሳኒት ናይታ ግንባር ምዃና ወይ ናይ ባጽዕ ሸቶ ክትፈሽልን ክትዕወትን። ካብ ቅንጻል እንተትበገስና፣ ላል በገስና ምን ቅንጻል። ውጩ ረቢ ርሓሞ፣ ህቱ ሓቆ ሸሪሕ ወደአና ዲ እንቱ፣ ምና ትበገስና፣ ሓቆ ትበገስና ዲ እንቱ፣ ሕና ኣብ ረጋድሞታት ናይ ከለፍ እግረት ዲ እንወደ፣ ድማና፣ ሎም 61 ዓሎ። ወትገለብና 82 ናይና ዓለት። ሕና ኣብ ምግብ ምግብ ኣቴና። ሰዓት 7ን 7ን ፈረቓን ኢና ተበጊስና። ኣዝዩ መዓት ደሮናን መዓት ጉየን ዘብዘብን ብዘይ ዕርፍቲ ዘብዘብ እዩ ነይሩ። ብሰለስተ መስርዕ ኢና ንኸይድ ነይርና። ኣብ ሰለስተ መስርዕ ኸኣኒ፣ ናይ ብሓቂ ድካም እዩ ነይሩ። ሑጻ እዩ ነይሩ ካብ ኩሉ። ንድሕሪት ዝመልሰካ፣ ከይድ ኣለኹ ኢልካስ መሊስካ ንድሕሪት ኢኻ ትምለስ። እሞ ምስኡ ተደራቢ ቡምባታት ኣሎ፣ ተደራቢ ኣስቤዛታት ኣሎ። ናይ ብሓቂ ከቢድ እዩ። እቲ ጉዕዞሲ፣ ቀሊል ኣይነበረን። ዕለት 6 ተነጊሩና። ዕለት 6 ናይ ምሸት ናብ ቅንጻል ክንጓዓዝ፣ ዕለት 7 ኣብ ቅንጻል ውዒልና። እቲ ናይ መወዳእታ 0 ሰዓት ከኣ ዕለት 8 ክፍጸም። እዚ ንዘዝምልከተና ሓለፍትን ክሳብ ተራ ኣባላትን ተነጊርና። ዕለት 7 ኣብ ቅንጻል ውዒልና። ብፍላይ ክፍለ ሰራዊት 10፣ እዚ ብርጌድ 18 ነናህና ሽቶ ተዋሂቡና። ቀዳመይቲ ቦጦሎኒ ንመስመር ማይ ውዑይ ጋሕቴላይ ክትዓጹ፣ ካልኣይቲ ቦጦሎኒ ንካብ ጋሕቴላይን ከባቢኡን ዝመጽእ ረዳት ሜካን በሎ ኣጋር ብዘየገድስ ንዕኡ ውሕስነት ክትገብር፣ ናህና ሳልሰይቲ ቦጦሎኒ ኸኣ ነቲ መዓስከር ናይ ታንክታትን መዳፍዕን ዝነበረ ንዕኡ ከነጥቅዕ፣ እቲ ኣከያይዳና እውን ቀዳመይቲ ቦጦሎኒ ቅድሚት፣ ንሕና ደድሕሪኣ፣ ካልኣይቲ ቦጦሎኒ እውን ምሳና ደድሕሪት ማለት እዩ። ስለዚ ሰዓት 7 ናይ ምሸት ተበጊስና፣ ድሕሪ 6 ሰዓት ኢና ኣብቲ ከባቢ በጺሕና። ኣብ ጉዕዞና ነቲ ዝነበረ ድፋዕ ናይ ጸላኢ ብሸነኽ የማን 113 ብርጌድ ነይሩ፣ ብሸነኽ ጸጋም 83 ብርጌድ ከም ዝነበረ፣ ኣብ መንጎኦም ከፋት ይግፋሕ ጽበብ፣ እቶም ስለያን ዝያዳ ዝፈልጥዎ ከፋት ስለ ዝነበረ፣ ንሕና ከም ብርጌድ በዚ መንጎ ክንሓልፍ፣ ምሳና እውን ሓንቲ ሓይሊ ናይ ከቢድ ብረት ነይራ። ምሳና ተደሪቦም ናይ ክፍለ ሰራዊት 70 ናይ 10ይ ብርጌድ ናይ ዓጾዲያ ምስለኒ ቦጦሎኒ፣ ንሳ እውን ምሳና ሓሊፋ ንከንቲባይ ከተጥቅዕ። ንሕና ከም 0 ሰዓት ካብ፣ ማለት በቲ ናተይ መረዳእታ እዩ፣ ካብ ብርጌድ 18 ሳልሰይቲ ቦጦሎኒ ኣብቲ 0 ሰዓት ተኹሲ ክጅምር ኣብቲ ታንክታትን መዳፍዕ ዝነበረሉ፣ እዚ ቦታ እዚ ኸኣ ካብ ዓዲ ዕለ ሓውሲ ደቡባዊ ምብራቕ ዝነበረ መዓስከር ኣብቲ ጎልጎል ማለት እዩ። ካብ ቅንጻል ክንብገስ እንከለና እቶም ቀቅድሜና ዝነበሩ ኣሃዱታት ነቲ መሕለፊ ቦታ ክሕዙ እንከለዉ ሰለስተ ጥይት ተተኲሱ። ሰለስተ ጥይት እዚ ጸላኢ ይሓልፍ ኣሎ እዩ እቲ ሓበሬትኡ። ብዝኾነ ግን ንሱ ኣይዓገተናን። እቶም ነቲ ቦታታት ሒዞም ከሕልፉና ዝግብኦም ኣሃዱታት እውን ነቲ ቦታ ሒዞም ከም ንሓልፍ እዮም ገይሮም። እብቲ ከንቲባይ እቲ ገቦ ምስባት፣ ኣብቲ እግሪ ገቦ ምስባት ሓና ሓደ ብሬት ወዲቀቱ። ጨርባሕ እቲ ብሬት ምስ በለት፣ እቲ ላዕሌና ነይረን ተኩሰን። ሽጉጥ ድያ ወላ ንእሽተይ ብሬት ድያ ንሳ እዚ? ጨልባሕ! ጨልባሕ! ኢላ ክልተ ጥይት። በጥ ኢልና። ሓደ ሰብ ዝንቀሳቀሰ የለን። ሕጂ ከመይ ጠሊፎመን እንዲ ኣሓ ተፊአን ነይረን ይበሃላ ነይረን፣ ገለ ኢሎም ይብሉ ኣለዉ፣ ገለ ተባሂላ ብላ። ከዲያ ከማን ብከመይ ሰሚዐ ኣነ? ሕሹክ ቤተናይቶም። ኣሓ ተፊኣ ይበሃሉ ኣለዉ። ገለ ኢሎም። እቲኦም ናቶም እቲኦም ኣምሓሩ። ግደፊና በብሓደ ተበገስ ተባሂልና በብሓደ እንደተበገስና ዳርጋ እዚኣ ዓዲ ዕሌት ትበሃል ብድሕሪት ተጠዌና። ድሕሪ 6 ሰዓት ኣብቲ ከባቢ ናይ ሾቶና ወይ ከዓ ቀንዲ ዕላማና ምስ በጻሕና፣ እቲ ኣብ ብርኽ ደረት ደይብና ነርና። ዋላ በዓል ወዲ ዳንኤል ነይሮም፣ ኩሎም መራሕቲ ቦጦሎኒ፣ ናይ 18 ክፍለ እዚ ብርጌድ ማለት እዩ። ሕጂ ንድሕሪት ገጽና ምስ ርኤና፣ ሓንቲ ቦጦሎኒ ናይ እንዳ 70 ንከንቴባይ ክትድይብ ትኽ ኢላ፣ እቲ ወርሒ ስለ ዝነበረ፣ እቲ ሓመድ ንሳ ትረግጾ ወይ እቲ ቦታ ትረግጾ ዝነበረት፣ እቲ ሓመድ ተላዒሉ ንላዕሊ። ንሕና ልክዕ እታ ዝመጻእናያ ብኸምኡ ደረጃ፣ 82 ዝኸድዋ ብኸምኡ ደረጃ የማና እዮም ነይሮም። ብምሉአን ርኢናየን ማለት እዩ። ሓደ እቲ ንፋስ ስለ ዘይነበረ፣ ብምሉኡ እቲ ደሮና ብቐሊል ኣይከይድን ነይሩ። ኩሉ እቲ ኣሰላልፋ ናህና ከኣ ብወርሒ ይረአ ነይሩ። ብዙሕ ግን ግምት ኣይሃብናዮን። እቲ ጉያይ ነይሩ ማለት እዩ። ሰብ ከይተርፍ ኣዝዩ ጉያይ ነይሩ። ሕጂ መወዳእታ ከምዚ ዝተጠቕሰ በዓል ሃብቱ ዝጠቐስዎ፣ ንሕና ካብኦም ንጸጋም ኢና ነይርና። ጸላኢ እንትልፋፍ ከይገብር፣ ካልእ ሓይሊ እውን ከይመጽእ ተባሂሉ ብኡ ኢና መጺና። ሰለስቲኤን ብርጌዳትና እየን ዝብገሳ ዘለዋ፣ ንሕና ከም 22 ከኣ ደድሕሪኤን ለጊብና በታ ትብተኽ ቦታ ኣቲና ከይተሰምዐ ነዚ ፍግረትን ከባቢኡን ዘሎ ብምሉኡ ስለ ዝኾነ መደብ መጥቃዕትና ከኣ ኣብኡ ናይ ርሑቕ ቦታ ስለ ዝኾነ ዓዲ ዒለ ዝኸዳ ዘለዋ 18 ይኹን 82 ዳርጋ ደቂስና በጢልና ኣብ ድሕሪኡን ኣብ ሕቑኡን ንጸላኢ ኢና ናይ 0 ሰዓት ክንጽበ ኮፍ ኢልና ማለት እዩ። እዛ መስመር እዚኣ ንበትካ ከለና መጀመርያ ኣጋጣሚ ማናጃ፣ ስዉእ ማናጃ ነይሩ። በዓል ወዲ ዓይነ እውን ነይሮም። ቅድሚ ሕጂ፣ ቅድሚኡ መጽናዕትታት ስለ ዘካየድሉ፣ ነዚ መስመር እዚ ክንበትኮ በዚ ኢና ንሓልም ዝተባሃለ ኣጋጣሚ ኣነ እየ ተመዚዘ ነቲ መስመር ክንበትኮ። ኣሃዱና እዩ። እቲ ካልእ ኩሉ ብድሕሬና እዩ። በቲ ዘጽንዕዎ መሰረት፣ ቀትርን ለይቲ ዘጽንዕዎ መሰረት፣ ኣብታ ከባቢ ምስ በጻሕና፣ ኣነ ይዝከረኒ ማናጃ፣ ወዲ ዓሊ ይብለኒ፣ ቅድመና ሰለስተ ወተሃደራት ዝጸንሓና እየን። እዚአን ክልተ ኣማራጺ ኣለና፣ እውን ክትኩሳልና እየን፣ እውን ከኣ ሪአን ሃዲመን ንዳሕረዋይ ድፋዕ ዘሎ እውን ካብ ንዳሕሮት ብጾት ዘለወን ክነግራ እየን ኢሉ ብኢንፍራረድ ናይ ለይቲ ክሻፋ ጌርና ርኢናየን እንዳሃደማ ከለዋ፣ ናብ ብጾተን እንዳኸዳ ከለዋ። ኣጋጣሚ ኣብቲ ከባቢ ምስ በጻሕና፣ ነቲ ጎልጎል ምስ ሰገርና፣ ደወል፣ እዚ ናይ ቃልሃ መሽሙ ደዊለን ሰራዊት ይሓልፍ ከም ዘሎ ኸኣ ኣመልኪተን፣ ብዘይ ተኹሲ ኸኣ እዚ ኩሉ ከቢድ ብረትና ኣይትበል፣ ኣጋር ሰራዊትና ኣይትበል፣ በዛ መስመር እዚ ሰንጢቑ በቲ መጽናዕቲ መሰረት ሓሊፉ፣ ንዓዲ ዕለ ዝሓልፍ ሓሊፉ፣ ኣነ ኸኣ ንየማንን ንጸጋምን ተዘርጊሐ ማለት እዩ። ድሕሪ 2 ሰዓት ወይ 3 ሰዓት ምስ ከድና እውን ኣብ ከባቢ ከንቲባይ ሓሙሽተ ወይ 10 ኸውን ጥይት ንላዕሊ ተተኲሱ። ደወል ናይ ቅልሃ እውን ሰሚዕና። ምኽንያቱ ጸላኢ መጺኡ ኣሎ እሞ ናይ ተጠንቀቕ ደወል እዩ። ንሱ ብዘየገድስ ግን እቶም ከም መራሕቲ መንገዲ ንዓና ተወፍዮም ኣብቲ ሽቶ ከብጽሑና ዝጓዓዙ ዝነበሩ ኣባላት ስለያ፣ እዚ ጸገም የብሉን፣ ትኽ ኢልና ጥራይ ንኸይድ ኢሎም መቸም መሪሖምና ኣብቲ ሸሽቶና ከም ንበጽሕ ገይሮምና እዮም። ብሪጌድና ኣሰላልፋ ንዓዲ ዕለ ዝጠመተ ኮይኑ፣ ብሰሜን ዓዲ ዕለ ኢና ተሰሊፍና። ሰሜን ዓዲ ዕለ ሕጂ ሳልሰይቲ ቦጦለንን ካልኣይቲ ቦጦለንን ተመራሪሐን ነታ ቦታ፣ እታ ሓንቲ ምስ ትተራ፣ ምኽንያቱ ከይድካ ዓዲ ዕለ ክሳድ ኣለዋ ኣብ መንጎ። ሕጂ ነታ ክሳድ ክትሓልፍ ምድራብ ናይ ሓይሊ የድልየካ፣ ሽዑ ካብ ርሑቕ ኣምጺኻ ክትድርብ ከኣ ግዜ ይወስድ ማለት እዩ። ሕጂ ነቲ ፍጥነት ዕቁብ ክኸውን እታ ቦጦለኒ በብሓይሊ ባዕላ ተገዲማ እናሰርሐት ኮላ ምስኣ ለጊባ ትኸይድ ካልኣይቲ ቀዳመይቲ ቦጦለኒ ነይራ ማለት እዩ። ስለዚ ሳልሰይቲ ቦጦለኒ መጀመርያ፣ ቀዳመይቲ ቦጦለኒ ደድሕሪኣ ብየማን ኣብ መንጎናን ኣብ መንጎ እንዳ 22፣ ካብ 22 ዝመለቋ ተዓጹን ንዓና ከኣ ብሸነኽ ምዕራባዊ ክፋል ኮይና ትሃርም ከኣ ካልኣይቲ ቦጦለኒ ናህና ተሰሊፈን ማለት እዩ። እቲ ጉዕዞ ወርሒ ነይራ። ክንጓዓዝ ከለና ኣብ ማእኸል እቲ ጎላጉል ናይ ጠያይቲ ተኹሲ እውን የጋጥም ነይሩ። ዋላ ግን ጉዕዞኻ ቀጽል ጥራይ። እቲ ጉዕዞ ግን ጸሓይ ወርሒ ስለ ዝነበረ ካብ መጠን ላዕሊ ልክዕ ከም ቃፍላይ ናይ ማካይን ኣብ ምድረ በዳ ዝጓዓዛ ልክዕ ከምኡ ደሮና ነይሩ። ኣዝዩ ብርቱዕ ደሮና ንርአ ነይሩ። ንከንቲባይ ሓሊፍና ኣጸቢቕና ምስ ሰጎምና፣ እታ ዓበይቲ ጎቦታት ሰንሰለት እዩ፣ ኩላና ንፈልጦ ስጋዕ ድግድግታ ስፈር ህበይ ኣለዉ። ሳላ እቲ ቀደም ዝነበርኩ ኣሃዱ ፈልጦ እየ ኣነ። ኣህባይ ከማን ነብሓ ነይረን። ብተደጋጋሚ ነብሓ ነይረን። ጉዕዞና ቀጺልና፣ ኣብ መወዳእታ እታ ሩባ ናይ ጋሕቴላ እያ መስለኒ፣ ቆሪጽና እናተጓዓዝና ደሮና መሊሹ ትውስኽ። በቲ ዝድለ፣ ኣብቲ ዝድለ ቦታ ምስ በጻሕና፣ ኣብ ሰዓትና ማለት እዩ፣ ዓዲ ዕለ ኢና ሽቶ ነይሩ። ልክዕ ኣብቲ ኮማንድ ፖስት ኣብኡ ኢና ክነጥቅዕ መደብና። ክዝክሮ ዝደሊ፣ ሚካኤል ኣንጀበ ዝበሃል ኣባል ካልኣይቲ ሓይሊ እዩ። ናይ ከቢድ ብረት ስዋ ምዝንጋዕ ገይራሲ ሰኺሩ ዕለት 7 ዝተበገስናሉ ምሸት ማለት ንቕንጻል። ሕጂ ተሰኪሞሞ ባሬላ ገይሮም ይኸዱ ማለት እቶም ሓይሊ። ኣያ ኣንጀበ፣ ንስኻስ ብነፋሪት ምኸድካ እምበር ባሬላ ገለ ኢሉ ይጨርቆሎም ማለት እዩ። ተሰኪሞሞ ኸዓ በጺሑ። ሕጂ እታ መስዋእቱ መጀመርያ ስዉእ ናይታ በጠሎኒ እሱ ይኸውን ማለት እዩ። ኣብኣ ምስኡ ዝውጋእ ኑረዲን ዝብልዎ ነይሩ። ብድሕሪኡ እውን ኣነ ውጋእ። ክንብገስ ከለና ኣፍ ግርግር ቀልጢፉ እዩ ተኹሲ ጀሚሩ። ላዕሊ 61። ምኽንያቱ ኣብ ስግር ስለ ዝነበረት ሓንቲ ጉጅለ ነዚኣ ንምህራም ንሕና ርባ ምህባል ክንበጽሕ ኮለናስ ተኹሲ ጀሚሩ ኣሎ። ተኹሲ ጀሚሩ ብሰለስተ መስርዕ ክንከይድ ከለና ንሕና ዚግዛግ ኢና ከይድና። ምኽንያቱ ከምዚ ኢልና ኣብ ብርጌድ 82 ተጸጊዕና ደሓር ንጎኒ ወሲድና ኢና ከይድና። ምኽንያቱ ቅድምን ድሕርን ስለ ዝነበረት ድፋዕ ናተን ምስ ትቀማምጠን። ንሰን ኣብ ርባ ቅንጻል፣ ኣብ ርባ ምህባል ክንበጽሕ ከለና ሰሚዕና ነን። ሓባሪ ተኩሸን እዩ። ናይ ተጠንቀቕ። ኩለን ተዳልየን እየን ኣብ ደድፍዐን። ኣብቲ ዝነበረ ስልኳ ግን ነቲ ኣጋር ከቢድ ብረት ፍሉይ ብድሆታት ነይርዎ። ኣብዚ ፍሉይ ብድሆ እዚ፣ ረጊጸ ክዛረብ፣ ኣብ ስልኳ 75 ሚሊሜትር መድፍዕ ጸረ ታንክ ኢና ሒዘ፣ ኣነ ሕጂ ብናተይ ሒዘ 14.5 ተሰኪሙ ዝኸይድ ነይሩ። ሕጂ ሓንቲ ቡምባ ናይ 75 ካብ 8 ክሳብ 10 ኪሎ እያ ትምዘን። ሰለስተ ቡምባ እንድሕር ተሰኪሙ ሓደ ሰብ 25 ኪሎ ተሸኪሙ ምስ ዕጥቁ ን25 ኪሎ ሜትር ብዘብዘብን ብጉያን ከም ማራቶን ክትወስዶ ናይ ብሓቂ ፍሉይን ኣጋጣሚ ክግለጽ ዝከኣል እዩ። ሕጂ ነብሲ ወከፍ ጓል ይኹን ወዲ ነዚ በዲሁ እዩ ሓሊፉ።